ክስበር ስለ ዘለዎ፣ እዚ ስቕታ እዚ ናብ ዓው ኢልካ ድምፅኻ ተስምዓሉ ኩነታት ክፍጠር ስለ ዘለዎ፣ ነዚ ኣብ ምጥጥቕን ነዚ ኩነታት እዚ ባይታ ምፍጣሩን ብዝብል ጉዱሳት ዝኾንና ኤርትራውያን ስለምንታይ ዘነለዓዕሉ ኣብ ዝብል። ሽመይ ዓንደብርሃን ዮሃና። ዓንደብርሃን ካብ ኣሽምካ ኣብ ማንቸስተር ህዝቢ ዘሎ ከኣኒ ስቅታ ዘይኮነሲ ሓድነት ኣለዎ። ጸላኢኡ ከም ቀደም ህዝብና ቆልዑት ክበኣሱ ከለዉ ትፈልጦ ኢኻ መን እዩ ከይትከሓሓስ ዒጻ ዘኽልሰካ ሰብ ኣሎ። You know what I mean? So ኣብ ህዝብና ዘሎ ውሽጥና ንሕና እዩ። ጸላእቲ ዓለም ናይ ደገ ዘሎ ከኣኒ ይበዝሕ። ኣንት ኖ ክንፈልጥ ዝግባኣና ዓንደብርሃን ሓውና ክትበሃል ከለኻ ዓንደብርሃን መን? ስለምንታይ ብናምንታይ ውክልና ናይ ምንታይ ሪፕረዘንቴሽን ጌርካ ኢኻ ሕጂ ሎሚ መጺኻ ትዛረበና ዘለኻ ሲ ኣገዳሲ ኮይኑ ርእሲ ክህልዎ ኣለዎ ሓደ ገዛ። ቅዋሙ ርእየ ሰሚዐካ ኣለኹ። ናተይ ግምግምታ ክወስድ ይኽእል እየ። ኦኬ፣ ግን who you? እታ ሕቶ ናተይ ቀዳመይቲ ማለት እያ። Thank you. ዓወት ኣነ እንታይ ክብል ከምቲ ሓድነት ኣሎ ህዝቢ ህዝቢ ዘለዎ እዩ ኣብ ማንቸስተር ህዝቢ ዘሎ ብዙሕ ዘይፈለጥካዮን ዘይተምሃርካዮን ርእሲ ኤርትራ ኣይትፈልጦን ኢኻ። ሓደ ህዝቢ ሓደ ህዝቢ ገለመለ ገለመለ ዝብል ኣሎ ዘረባ ብፍላይ ብፍላይ ሓደ ልቢ ዝብል እኳ ጸርፊ ድዩ ናእዳ ብናተይ ኣተረጓጉማ ኣይርድኣንን እዩ። ምክንያቱ ሓደ ልቢ እንተ ደኣ ኮይንካ ሲ ኩላህና ሃላያት እንተ ደኣ ኮይናስ ሃላይ ጥራሕ እዩ ዘለዋ ማለት እዩ ኤርትራ። ኣነ እቲ ሓደ ልቢ ሲ ጸርፊ ድዩ ናእዳ ከማን ኣይርድኣንን እዩ። ስለዚ እቲ ዝሓተትካዮ ሕቶ ንሱ ክምልሸልካ እዩ እንታይ ምዃኑ እቲ ጦርነት ክህልዎ ኣለዎ ግን እታ ክትርድኣካ ዝግብኣ ኣብ ኤርትራ ጽቡቕ ኩነታት ከምዘየለ እሱ ክገልጽ እዩ። ኣንታ መንፈል መንፈልካ I'm not dominating it. I'm asking a question. ድሕር ዘይበርሀ ኣይመለሳን እውን ሕጂ። ኦኬ፣ ግን ንሓደ ስርዓት ናይ ሓሳብ ንሓደ ስርዓት ዝሃለዎ ህግደፍ ኢልካ ክትጸርፎ ከለኻ ቅድሚ ኩሉ መን ከም ምዃንካ ንስኻ ከኣ ይኣኽሎ። ህዝባዊ ግንባር ዲሞክራሲ ማለት እዚ ህዝባዊ ግንባር እዚ ሓርነት ኤርትራ ዝነበረ ሕጂ ንዲሞክራስን ፍትሕን ይቃለስ ኣሎ። ስለዚ ህግደፍ ማለት ሓደ ፓርቲ እዩ፣ እሱ ከዓ ህዝባዊ ግንባር ዲሞክራስን ፍትሕን ማለት እዩ። ስለዚ ጸርፊ ኣይኮነን። Go ahead። ንዓኻ ክበካ። ግር ብዛዕባ ህግደፍ ክትዛረብ ጸኒሕካ፣ ህዝባዊ ግንባር፣ ህዝባዊ ግንባር፣ ናይ ህዝባዊ ዲሞክራሲያዊ ፍትሕ ናይ ህዝቢ መሰረት ክኾን ከሎ፣ ኣብዚ ቀረባ ዝመጸ ክብል ጸኒሑ፣ መጺኻ ኣነ ዓዲ በጺሐ ክመጽእ ከለኹ ዝረኣኹ ከኣ ብዛዕባ ብምሉእ ሓድነት ተዘይኮይኑ፣ መንግስቲ ክቋናጽል፣ መንግስቲ ክፈላሊ ኣይረኣኹን። ሓደ ተቃዋማይ ዝበሃል ሰብ እንድሕር ደኣ ኮይኑ፣ ተቃዋማይ ክኾን እንተኮይኑ ሰብ ጽቡቕ ናይ ህዝቢ ክዛረብ ኣለዎ። ተቃዋማይ ኮንካ ኣርኣያ ጽቡቕ ናይ ህዝቢ ተዘይኮንካ፣ ተቃዋማይ ኮንካ ረሳሕ ዘረባ ትዛረብ እንድሕር ደኣ ኮንካ፣ መን ይኣምነካ? ኣንጻር ናይ ህዝቢ ወካል ኮንካ ክትዛረብ መን ይኣምነካ? ዳሕራይ ህዝቢ ኤርትራ ንሕና ካብ 61 ወዲ 50 ዓመት እየ፣ 30 ዓመት ደም ርእየ። እንታይ ቃልሲ ካብ ግዜ ደርጋ ሓሊፉ ስጋዕ ሕጂ ብክንደይ መስዋእቲ እዛ ሃገር እዚኣ መጺኡ። ኣሽሓት ጀጋኑ የሕዋትና እዮም ተሰዊኦምልና ዘለዉ። ሃገር ከኣ ካብ ባዕዲ ነጻ ኮይና ጽቡቕ ክንስተንፍስ ጀሚርና። ጽቡቕ ክስታይ ከኣ ንርኢ ኣለና። ጽቡቕ ምዕባለ ከኣ ንርኢ ኣለና። ሓደ ብሓደ ከኣ ርዳእ ኣሎ፣ ስውኣት ከኣ ርድኡ ኣለዉ። ኣምነስቲ ኢንተርናሽናል ገና ሚኒስትሪ ዜና ነዚ መግለጺ ከየውጸ እንከሎ፣ ብጸደፍደፍ ፍጹም መሰረት ኣልቦ ዝብል ናይ ኣሉታ መግለጺ ኣውጺኡ ኣሎ። ሰነዳት ምስ ዝርዝራቱን ክታማቱን ኣብ ኢድ መንግስቲ ኤርትራ ኣትዩ ስለ ዘሎን ከም ዘለዎ ከቃልሖን ስለ ዝኾነ ግን፣ ኣምነስቲ ኢንተርናሽናል ተዘይሃጸጸ ይሕሾ። ቀንዲ ዕላማ ናይዚ መእተዊ ጽሑፍ፣ እቲ ውድብ ኣብዚ ቅንያትዚ ኣብ ልዕሊ ኤርትራ ዝሃቀኖ ሽርሒ ንምግላጽ እዩ። ኣምነስቲ ኢንተርናሽናል ካብ 6 ክሳብ 16 መስከረም 2011 ኣብ ኤርትራ ከስልኾም ሓሲቡ ዝነበረ ሰባት መን እዮም? ዝሃቦም ተልእኾኸ እንታይ ነይሩ? መዋሊ ናይዚ ተልእኾ መን እዩ? ንምንታይ ዕላማ? መንግስቲ ኤርትራኸ እንታይ ስጉምቲ ወሲዱ? ኣብ ዝቕጽል መደብና ክነቕርቦ ኢና።